ሰላም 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 ከመየለኩም ከመይትሆኑ ዝኸበርኩም ተኸታተ መደብና በዓድንለው መዓልቲ ሓንቲ ፅሕፍቲ ሒዞኩም መፅእ ኣለኹም። እዛ ፅሕፍቲ እዚኣ ኣብ ገፃት ፌስቡክ ብሓውና ኣብርሃም ዝተዘርግሐ ፅሕፍቲ እያ። ምስ ኣንበብክዋ ነታ ዛንታ ንኸንብባ ደፋፊኣትኒ፣ እታ ዛንታ ከዓ ፈትየ እያ ማለት እዩ። ሕጂ ካብቲ ንሱ ኣብ ገፃት ፌስቡክ ዘቐረባ ንኣሽቱ ነገራት ቀይረ ማለት እዩ። እታ ዛንታ ከም ዘላታ ምሳኹም ከካፍላዐ ሰናይ ናይ ምክታል ግዜ ክኾነልኩም ከዓ ይምነ ማለት እዩ። እታ ዛንታ እንታይ ትብል? ዓለምና ሃፍታም ቢል ጌትስን ሸያጢ ጋዜጣ መንእሰይን እያ ትብል እታ ዛንታ። ከመይ እያ ትጅምር እታ ዛንታ? ሓደ ሓታቲ ንቢል ጌትስ እንታይ ኢሉ ሓቲትዎ፣ ኣብዚ ዓለም እዚኣሲ ካብዚ ናተይ ሃብቲ ዝበለፀ ሃብቲ ኣለዎ ኢልካ ተሓስብ ሰብሲ ኣሎ ዶ ኢሉ ሓቲትዎ ተሓታቲ። ቢል ጌትስ ከዓ ከምዚ ክብል እዩ፣ ወይ ካባይ ዝበልፅ ሓደ ሰብ ኣሎ፣ ቅድመይ ሓደ ሰብ ጥራሕ እዩ። ቅድሚ ብዙሕ ዓመታት ናብ ኒውዮርክ ገገሽ ነይርኒ። ናብ ኒውዮርክ ንምኻድ ኣብ ኤርፖርት ከለኹ ዝተፈላለዩ ጋዜጣታት ዝሸጡ ነበሩ። ሓደ ከንብቦ ዝደለኹ ጋዜጣ ኣብ ኢድ ሓደ ሸያጢ ጋዜጣ ረኣኽዎ። ክገዝኦ ኢለ ኢደይ ናብ ጅባይ ምሳእትኹ ሽዑ ሽሩፍ ከም ዘይብለይ ፈለጥኩ። ከይገዛእኽዎ ክኸይድ ድማ ወሰንኩ። ብሃንደበት እቲ ሸያጢ ጋዜጣ መፅዩነታ ዝደልያ ጋዜጣ እንካ ኢሉ ሃበኒ። ሽሩፍ ስለ ዘይብለይ ኣይገዝኦን እየ ድማ በልክዎ። ንሱ ድማ ሽግር የብሉን ብነፃ ውሰዶ ኢሉ ብነፃ ሃበኒ። ድሕሪ ሰለስተ ወርሒ ተመሊሰ በቲ ኤርፖርት ክሓልፍ ከለኹ ሕጂ እውን እቲ ሸያጢ ጋዜጣ ኣብቲ ኤርፖርት ከም ቀደም ጋዜጣ እንዳሸጠ ፀንሓኒ። ሕጂ እውን ብነፃ ጋዜጣ ሃበኒ። ኣነ ድማ ብነፃ ኣይቅበልኒ እየ በልክዎ። ንሱ ድማ ግዲ የብልካን ካብ መክሰበይ ኢና ንማቐሎ ዘለና እምበር ኣይከስርኒ እየ በለኒ። ድሕሪ 19 ዓመት ሃፍታም ኮንኩ። ነቲ ሰናይ ዝገበረለይ ወዲ ንምርካብ ድማ ሓሰብኩ፣ ምግላይ ጀመርኩ። ድሕሪ ሓደ ዓመት ኣቢሉ ከዓ ረኸብክዎ። ፈሊጥካኒ ዶ ኢለ ድማ ሓተትክዎ። እወይ ፈልጠካ ቢል ጌትስ እንዲኻ እቲ ዝሃብተ መምሽ በለኒ። ኣነ ድማ እወ በልክዎ። ቅድሚ ብዙሕ ዓመታት ክልተ ግዜ ጋዜጣ ብነፃ ሂብካኒ ነርካ በልክዎ። ንሱ ድማ እወ ክልተ ግዜ ብነፃ ሂበካ በለኒ። ነቲ ዝገበርካለይ ውዕለት ክሕሰካ ስለ ዝደለኹ እንታይ ካ ትደሊ? ትደልዮ ንገረኒ እሞ ኩሉ ዝበልካ ንክገብረልካ እየ በልክዎ። ሽዑ እቲ መንእሰይ ግን እዚ ብዝኾነ ነገር ክከሓሓስ ኣይክእልኒ እዩ በለኒ። ኣነ ድማ ስለምንታይ በልክዎ። ኣነ ዝሃብኩኻ ድኻ ከለኹ እየ፣ ንስኻ ግና ክትህበኒ ዝመፀኻ ሃብታም ምስ ኮንካ እይኻ በለኒ። ስለዚ እዚ ክልተ ኩነታት እዚ ብዝኾነ ተኣምር ክከሓሓስ ኣይክእልኒ ድማ በለኒ። ቢል ጌትስ ድማ ከምዚ በለ፣ እዚ መንእሰይ ብርግፅ ካባይ ዝበለፀ ሃብቲ ኣለዎ። ስለዚ ንምሃብ ሃብታም ምዃን ወይ ሃብቲ ክሳብ ዝህለወካ ክትፅበ የብልካን። ምሃብ ናይ ልቢ ጉዳይ እምበር ናይ ዓቕሚ ጉዳይ ኣይኮነን። ኣብ መፅሓፍ ቅዱስ እውን ከምዚ ይብል፣ ኢየሱስን ደቂ መዛሙርቱ ፀዊዑ ከዓ እዛ ድኻ ምብለት እዚኣ ካብዞም ኣብዚ ሳፁን ምፅዋት ዘውደቑ ኩሎም ዝበለፀ ከምዚ ዘውደቐት ብሓቂ ይብለኩም ኣለኹ። ኩሎም ካብ ተረፎም እዮም ዘውደቑ እሞ እዚኣ ግና ካብ ድኽነታ ዘለዋ ኩሉ ብምግባር ናታ ዝበለፀ እዩ በሎም። ስለዚ ምሃብ ናይ ልቢ ጉዳይ ዳ እምበር ናይ ዓቕሚ ጉዳይ ኣይኮነን። እዛ ዛንታ እዚኣ ትመስል ፈቲኹማ ክትኮኑ ከዓ ተስፋ ይገብር። ኣብ ቀጻሊ ብካልእ ኣተባባዒ ወይ ሞቲቨሽናል ዝኾነ ስቶሪ ሒዘ ክሳብ ዝመፀኩም ሰላም ቅነ ቻው ቻው።